عزيز سلامتنا تقبلوا فنوانات كتتلو خبرات تعزبتنا نلو مقدم إسان شوعة سنة كلتشن إسان شتشن تدالوا حديث زينات تعزلكم قريب له مكتالكم بخبر عدم كم تلمود سبسكرايب شير داقبلكم سرحنا كتتبابعوا بخبر حاتت إرترا حدش مينستر زبام محدارات من مهانو بوقع تراغيتو أمريكا أبتقراي نمسح سلام زعانا أفو زلو أكلات كتحبابرو التحساسيبا عبدو بأفريقيا زركب إمباسي إثيوبيا زيغاتاتو تنقا خغبرو أتحساسيبو ليبانوس نسائلن والسلام تفراريمان أمريكا أبكباب متصابو هيرموس أب زركب وتادراو علاماتات إيران متقعت نفرتي أكايدا قدما مينستر إسرائيل بنجامين نتانياهو حزب الله أطوار كساب زعطة حيتات إسرائيل عبدو باو ليبانوس كتصبحو مخانو أفليتو إذن كالن بزيزر حزركم كأربي كتكاتاتلنو بخبر عدم برزنتي سياسة فرقي حدش مينستر زبام محدارات كم زمززه بوقع تراغيتو بمسرت منغستاو معكنا جينا ذهبوا حبريتا امباسادر عبد الله موسى زلعل مينستر بمخان نتسلطان تركيبلو كابوان من مسرات مساجر منغستي إرترا أتعزو مينستر زباوي من محدارات كم زي وقعو مكتل بريزن كوينو كم زقلقل يفلت تحدش بعد سلطان أما حدا زوبا عن سبا خوينو هقلقل تسأنحيو تمال عربي أبزوت أتصبصاب عبد الله موسى كم مينستر زبام محداراتن أو حدا بزعبات تمرتي استزتي أخيبا أما حدا زوباتاتن كالو تحالفتي مينسترات تمرتن كم تساتفه يتكس مينستر زبام محدارات أمباسادر عبد الله موسى أبزو سمع مخفت قال زباو جنبار أبوان حالنا وقالسي منغستي إرترا دحنا صنت أبصلا تمرتي نزغبرو غزيف صعرن وفرن دحر متكاس أقداسنت أقولقلو تمرتي أب جمت بمتاو أب زحلف عمت تكالات قدمه تمرتي أب كلن عدتات كخفت زتوسد تبغسون مسغام من محدار عبي حلافنت كم زلون أزاخير يبل تتصبصاب مينستر عبد الله كاب زحلف ورح جميرو أب استخايده صنبلات زخرنا صنت مع سمعات أب صقاماي غوني بريزيدنت إسياس كوفيلو مرأي سلطان كم زدلبه زئمتي نيرو نسونت زحلف عمت عسان 4 قمت أما عتناتنت أما بسمانيا شوعة عمت زعرف مينستر نبر ولا ميكائيل أبرها بمتكاينة السلطان تركيب زلو عبد الله موسى كان من زمزنة مركبو أمباسادر إرترا أبليباز نبرن دحنا صنت حلافي إيميغريشن كوينو زغلغلنيو فلمان أبتقادلو حرنة إرترا تسلف عبد الله قدمنا صنت أبال ماكلاي شماغله حزباو جنبار حرنة إرترا كمون أب حزباو محدار كم حلافي جماهير كوينو ينطف منبارو يفلت زاغداس بوتا مينستر زبا محدار فلما ونا صحفي حزباو جنبار حرنة زنبره نفسي رمضان محمد نور عزوز نبريو بدحي دما محمود احمد شريفو نوع عمتات مريحوا دحر ما أسرت مينستر شريفو بزي مينستر دحر مصنحو أبكلتشن عسى سلسن زعرفة عالتولد مكال قبر مريم تمديبلو كابينة مينسترات إرترا كابز طفى 18 عمتات خوينولو موداتها غزي استقبر أخيبا كابينة دحر تسمع سلام إرتران إثيوبيا مفرامو عم مسكرم 2018 أبس مرة استخايده نيرو قال خبتهم كاب شحن 993 جميلهم مينسترات كونهم نلعب 3 عمتات اب سلطان صنحهم كابهم مينستر هنصا ابرها صفا مينستر مريت ماين كباب من تسفاي قبر سلاسن مينستر قدايت وصا عثمان صالحن كمو مينستر فوزيا حاشم كتقص يخلو حالو مينستراتات لعلوت حلفت بموت وي بحمام كام نطف سراح نوح عمتات اب زبخرلو بزي مينستر نعمتات صنحيو نابنت مينستر مكلخ زنبره جنا سبحات إفريم دحت أبلتشن عسى سلسن استفتنا وتادراو علوان منغستي نا مينستر صعاتن معدن دحر مسغارو نا عسى سلسة عمتات كال مينستر مكلخال ايتمدبلون نتا أبلتشن عسى صعاتن زوردو متقعت دحر مسنكالو ناب سرحو زي تملسن مينستر سبحات زتكسون ا مينستر صعاتن معدن ايتمززن مينستر تمت زنبره سمر رؤسون نا عمتات بسنك حمام كامنوطف سرح تعالي دحر مصنح عفله ماناي زعمت حداث مينستر تمديباتولا تبتمساسل أجابب زي وقع مجلس استشمت دكتور حليمة محمود أبتهجز زنقست مينستر مخنا ينقر دحتى أبشعن 994 زوات أواج قصن حلفت مينسترات كوسن كقدلم زنحوي فلت البريزيدنت زمرح كابينة نايم مرح أمامه دحر من دافو بتخساب كنتشن إسان كتن حوس السورة أخيبا زكاز نبرة مسيرتا وهجرا بايتو يتصدق نيرو أبزو وانزي متكاتا بحمامن سكلنا كاب سراح استعليو عدمز دفون لعلو سبستان زتك حدش ولدو مرحنت بزي مهلاو نبزحات إرتراوين عاب السكفتا فتيرو يركب زوان زلوا 10 مينسترتات مكلخال قديات وصاي حرشا مريت ماينا كبابن زينا طعنا مغوعزيا مرخابيتاتن صعاتن معدنن تمرتن فاينانسز هاجراو لمعاتن فتي ايو سباو دحنتن نقدن هنصان توريزمن هابت بحرن زوبا محدارنين اب إرترا زركبو وكلت هاجرات وصاي بموتاد بريزيدنت إسياس أفورقي تسمعهم حزن قاليصوم اتوم امباسادر زركبهم حيلو دبلوماسينياتات نابوتا حزن بمخاد حزنهم نسدابيت البريزيدنت كم زغلصو
መንግስቲ ማዕከናት ዜና ሓቢረን። ሚኒስትር ዜና ኣብ ዘውፅኦ ስልታት ፕረዚደንት ኢሳያስ ኣፈወርቂ ምስ ገለ ካብ ኣሕዋቱን ወዲ ኣብርሃምን ኣብቲ ዝተተኽለ ዳስ ሓዘን ንበጻሕቲ ክቕበሉ ይረኣዩ። ኣብ ኤርትራ ዝመደበሮም ኣምባሳደራትን ዲፕሎማስኛታት ብምኽንያት ዕረፍቲ ሓርበኛ ወዚሮ ኣዳነሽ በርሀ ትማሊ ኣብ ቦታ ሓዘን ብምብጻሕ ንፕረዚደንት ኢሳያስ ኣፈወርቅን መላእ ስድራ ቤትን ናይ ጽንዓት ይሃብኩም መግለፂታት ኣቕሪቦም ይብል እቲ ኣብ ማሕበራዊ መራኸቢታት መንግስቲ ዝወፀ ጸብጻብ። ኣብ ትግራይ ንመስሕ ሰላም ዝዓናቐፉ ዘለዉ ኣካላት ንጻዓታት ዘተ ምትሕብባር ክገብሩ ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ኣተሓሳሲቡ። ኣብ ኢትዮጵያ ዝርከብ ኤምባሲ ኣሜሪካ መራሕቲ ፖለቲካዊ በርጌሳዊ ማሕበራትን ኣብ ፖለቲካዊ ዘተ ክሳተፉን ነቲ ግጭት ብዘላቕነት ንምዕራፍ ዝተኸተመ ስምዕ ፕሪቶርያ ሙሉእ ክትግበሩ ኣተሓሳሲቡ። እቲ ኤምባሲ ትማሊ ዓርቢ 26 ሰነ 2026 ኣብ ዘውፅኦ ሓፂር መግለፂ ነቲ መስሕ ሰላም ንጥፈታት ዝዓናቐፉ ዘለዉ ኣካላት ሕብረት ኣፍሪቃ ዝምራሕ ዘተ ንምትዕራቕ ኣብ ዝግበር ዘሎ ጻዕታት ብህፁፅ ክትሓባበሩ ኣለዎም ኢሉ። ኤምባሲ ኣሜሪካ ነቲ መግለፂ ዘውፅእ እቲ ሃገር ኣብ ኢትዮጵያ ሰላም ንምዝራግ ኢድ ኣለዎም ኣብ ዝበለቶም ኣኽረርቲ ኣባላት ሕወሓት ናይ ቀረባ ቤተሰቡን ናይ ቪዛ ኣገዳ ከም ዝገበረት ካብ እትገልጽ ድሕሪ ሓደ ሰሙን እዩ። ሚኒስትሪ ወፃኢ ጉዳያት ኣሜሪካ ኣብ መንጎ ኣኽረርቲ ኣባላት ሕወሓትን መንግስቲ ኢትዮጵያን ኣብ ሰሜናዊ ኢትዮጵያ ግጭት ዳግማይ ንኽለዓል ደፋፍእ ወጥሪ እናገደደ ምምፅኡ ብምግላጽ እዩነት ተሓታትነት ኣብ ዝበሎም ኣካላት ናይ ቪዛ ኣገዳ ኣንቢሩ። ሕወሓት ነቲ ብኣሜሪካ ዝተገብረ ናይ ቪዛ ኣገዳ ሚዛኑ ዘይሓለወ ክብል ኮኒንዎ እዩ። ነቲ ስጉምቲ ኣሜሪካ ንሓቅነትን ትግራይ ዘንጸባርቕ ንፌደራላዊ መንግስቲ ተሓታቲ ዘይገብር ምዃኑ ብምጥቃስ እውን ነፂግዎ። እቲ ትማሊ ዝወፀ መግለፂ ኤምባሲ ኣሜሪካ ነቶም መስሕ ሰላም ብንጥፈት ዝዓናቐፉ ዘለዉ ዝበሎም ኣካላት ብስም ኣይጠቐሰን። ሕወሓት ብመሰረት ስምዕ ፕሪቶርያ ዝቖመ ግዜያዊ ምምሕዳር ትግራይ ብምፍራሱ ቅድሚ ኩናት ዝተመርፀ ባይቶ ምስ ተክኦ ምስ ፌደራላዊ መንግስቲ ዘለዎ ወጥሪ እናገደደ ከይዲ እዩ። ላዕለዎት ሰበስልጣን ኢትዮጵያ ኣቶ ጌታቸው ረዳ ኣቶ ሬድዋን ሑሴንን ሕወሓት ኣብ ውሽጢ ሒደት መዓልታት ኩናት ንምኽፋት ይዳለሉ ዝብል ኣብ ቀረባ እዋን ክሲ ኣቕሪቦም ነይሮም እዮም። ሕወሓት ብወገኑ ነቲ ክሲ ውዱእ ብምግባር ኣብ ክልል ትግራይ ሓድሽ ግጭት ንምብራዕ ዝዳሎ ዘሎ እቲ ፌደራላዊ መንግስቲ ምዃኑ ብምግላጽ በንጻሩ ይኸስስ። ኤምባሲ ኣሜሪካ ኣብቲ ናይ ትማሊ መግለፂኡ ኣሜሪካ ኣብ ክልል ትግራይ ዘሎ ፖለቲካውን ሰብኣውን ኩነታት ብቐረባ ትከታተል ከም ዘላ ጠቒሱ ኣሜሪካ ነቲ ናይ ክልል ትግራይ ዝግበር ወሳንን ህይወት ዘድሕንን ሰብኣዊ ሓገዛት ምቕራብ ከም እትቕጽል እቲ ኤምባሲ ብምግላጽ ኣብቲ ክልል ዘላቐ ምርግጋእ ምህላው ንቐጻልነት ትመስርሕ ወሳኒ ምዃኑ ኣስሚሩሉ። ኣብ ኣዲስ ኣበባ ዝርከቡ ሰበስልጣን ኤምባሲ ኣሜሪካ ኣብ መጻኢ ናይ ትግራይ ኣብ ዝገብርዎ ጉዕዞ ምስ መራሕቲ እትኽልል ፈጻሚ ሰብኣዊ ሓገዝን ክዘራረቡ ምዃኖም ኣብቲ መግለፂ ተሓቢሩሎ። እቲ ጉዕዞ ዝካየደሉ ልክዕ ግዜ ግን ኣይተጠቕሰን። ብተወሳኺ ምምሕዳር ትራምፕ ኣብ ልዕሊ መራሕቲ ሕወሓት ዘሕለፈ ውሳነ እገዳ ቪዛ ዘጉህ ምዃኑ ተገሊጹ። ኣባል ቤት ምክሪ ኮንግረስ ኣሜሪካ ብራድ ሸርማን ምምሕዳር ትራምፕ ቅድሚ ሓደ ሰሙን ኣቢሉ ብዛዕባ እቲ ልዕሊ መራሕቲ ሕወሓት ዘሕለፈ እገዳ ቪዛ ኣመልኪቱ ኣብ ማሕበራዊ መራኸቢታት ኤክስ ብ26 ሰነ ኣብ ዝሃበ ርእይቶ እቲ ውሳነ ዘሕዝን እዩ ክብል ገሊጹ። ኣባል ቤት ምክሪ ኮንግረስ ኣሜሪካ ብራድ ሸርማን እቶም ብሓቂ ኣብ ኢትዮጵያ ሰላም ዝደልዩ ምስ ኩሎም ኣብቲ ግጭት ዘለዉ ኣካላት ብምትሕባር ናብ ዕርቅን ሰላምን ክበጽሑ ይግባእ ብምባል ነቲ ውሳነ ዘጉሂ ተግባር ምዃኑ ገሊጹ ኣሎ። ኣሜሪካ ኣብ ከባቢ መጻበ ሄርሙስ ኣብ ዝርከብ ወታደራዊ ዕላማታት ኢራን መጥቃዕቲ ነፈርቲ ኣካይዳ። ማእከላይ ትእዛዝ ኣሜሪካ ሴቲኮም ነፈርቲ ውግእ ኣሜሪካ ኣብ ጥቓ መጻበ ሄርሙስ ኣብ ዝርከብ ወታደራዊ ትካላት ኢራን ከቢድ መጥቃዕቲ ኣየር ከም ዘካየደ ኣፍሊጡ። መጥቃዕቲ ኣብ ደሴታት ስርት ቀሽምን ንዝርከቡ መኽዘናት ሰብ ኣልቦ ነፈርቲ መኽዘናት ሚሳይላትን ናይ ግማግም ባሕሪ ራዳር ቦታታት ዕላማ ከም ዝገበረ ተገሊጹ። እዚ ወታደራዊ ስጉምቲ ኢራን ቅድሚ ሓደ መዓልቲ ኣብ ባሕሪ ዖማን ኣብ ልዕሊ ባንዴራ ሲንጋፖር ዘለዋ መርከብ ንግዲ ዘካየደቶ መጥቃዕቲ ሰብ ኣልቦ ነፈርቲ ምላሽ ንምሃብ ዝተወሰደ ምዃኑ ሰበስልጣን ኣሜሪካ ገሊጾም። ፕሬዚደንት ዶናልድ ትራምፕ ነቲ መጥቃዕቲ ዓሻን ሸለልትነት ምጥሓስ ስምምዕ ተኽሲ ዶ ምባል ክብል ብትሪ ኮንንዎ። ፕሬዚደንት ብተወሳኺ ኣብ ሃገራዊ መስመራት መራኸብ ዝፍጸም መጥቃዕቲ ከም ዘይፃወርን ምላሽ ከም ዝቕጽልን ኣጠንቂቑ። መጥቃዕቲ ነፈርቲ ኣሜሪካ ኣብቲ ሓደ ካብቶም ቀንዲ መስመራት ነዳድን መራኸብን ዓለምና ዝኾነ መጻበ ሄርሙስ ወጥሪ ኣጋዲዱሎ። እዚ ፍጻመ ኣብቲ ዞባ ዝተፈጸመ ምጥሓስ ተኽሲ ዶ ምባል ክፈርስን እቲ ዞባ ናብ ዝዓመቐ ኩናት ክኸይድ ከም ዝኽእልን ኣብ ማሕበረሰብ ዓለም ስክፍታታት ኣላዓዒሉ ይርከብ። ተወሳኺ ድሕሪ ናይ 4 መዓልታት ዘተ ሰላም ኣብ መንጎ እስራኤልን ሊባኖስን ትማሊ ምሸት ሓፈሻዊ ስምዕ ምፍራም ምውፃእ ሓይልታት እስራኤል ካብ ሊባኖስ ተጀሚሩ። እስራኤልን ሊባኖስን ኣሜሪካን ትማሊ ምሸት ምጅማር ምውፃእ ሓይልታት ሰራዊት ምክልኻል እስራኤል ካብ ደቡባዊ ሊባኖስ ብዝምልከት ስምዕ ክፈራርማ ትፅቢት ትግበር። ስምዕ ህዝቡላህ ዕጥቁ ክሳብ ዘይተፈትሐ ቀጻሊ ህላዊ ሓይልታት ሰራዊት ምክልኻል እስራኤል ኣብ ደቡባዊ ሊባኖስ ዘውሕስ እዩ። ኣብ ዝቐረባ ሰዓታት ኣብ መንጎ ሊባኖስን እስራኤልን ኣብ ዝተኻየደ ዘሎ ዝርርብ ርኡይ ምዕባለታት ከም ዝተረኣየ ምንጭታት ከም ዝሕብሮ ድማ እቲ ስምዕ ክልተ ቅዋም ዘተኮረ እዩ። ተቐዳማይ ሓይልታት እስራኤል ካብ ዝስዕብሉ ከባቢታት ኣብ ክንድኦም ሓይልታት ምክልኻል ሊባኖስ ክኣትዉ እዮም።
እዚ ድማ ኣብ መጀመርታ ናይቲ ፈተነ ኣብ መንጎ ክልቲኦም ወገናት ስምምዕ ከም ዘሎ ይሕብር። እቶም ወገናት ነቶም ከባቢታት ብኸመይ ከም ዝሕዙ ንህንፀት ምስፍሕፋሕ ህዝቡላ ብኸመይ ከም ዝቆፃፀሩ ከምኡውን ኣብ መንጎተን ሃገራት ዘሎ ዶባት ብዝምልከት ዘተ ንምቕፃል ተሰማሚዖም ኣለዉ ክብል ምስቲ ጉዳይ ቅርበት ዘለዎም ምንጭታት ይሕብሩ። ኣብ ዝሓለፈ መዓልትታት ኣብ መንጎ ክልቲኦም ወገናት ዝተኻየደ ክትዕ ሰራዊት ሊባኖስ ኣብ ክንዲ ሓይልታት እስራኤል ንምእታው ዝተመደበሎም ናይ መጀመርታ ከባቢታት ኣቀማምጦኦም ብዝምልከት እዩ ነይሩ። እዚ ድማ ካብ ሰሜን ሪባ ሊታኒ ይኹን ብደቡብ እቶም ኣብ ሓይልታት እስራኤል ኣብ ውሽጢ ዞባታት ጸጥታ እምበር ፈጺሞም ካብኡ ኣይሰሓቡን። ኣብ ሊባኖስ ኣብ ዝርከብ ወሽመጥ ዝተረፉ ሓይልታት ከም ኣካል ናይቲ ፈተነ ዳግማይ ክዋፈሩን ሓይልታት ሊባኖስ ነቓኣቱ ባይታ ንምጥጣሕ ድማ ክስሕቡ እዮም። ደቡባዊ ሊባኖስ ዝካየድ ዘሎ ወታደራዊ ስርሒት ደው ዘብል ኮይኑ እቲ ኣብ ደቡብ ናይ ሓይልታት ሊባኖስ ክሳገር ክሰፍርዎን እዮም። ሚኒስትር ጉዳያት ወፃኢ ኣሜሪካ ማርክ ሩቢዮ እቲ ምፍራም ነባሪ ግዝያዊ ልኡላውነትን ጸጥታን ንምስራሕ ቀዳማይ ስጉምቲ ክብል ገሊጽዎ። እዚ ከምዚ ኢሉ ከሎ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ህዝቡላ ኣፅዋር ክሳብ ዝዓጠቐ ሓይልታት እስራኤል ኣብ ደቡባዊ ሊባኖስ ናይ ጸጥታ ዞባ ክጸንሑ ምዃኖም ኣፍሊጡ። እዚ መግለፂ እዚ ኣብ ዋሽንግተን ብማእከላይ ገምጋም ኣሜሪካ ዝተኸተመ ማዕቀብ ስምዕ ብቐረባ ዝከታተል ኮይኑ ብኸፊል ናይ ፓይሎት ምውፃእ ዝገልጽ እዩ። ማዕቀብ ስምዕ ድምቀት ምስሓብን ሓይልታት እስራኤል ካብ ክልተ ዝተመደበሎም ቦታታት ክልቲኡ ሸነኻት ሩባ ሊታኒ ንድሕሪት ክስዕቡ እዮም። ስግግር ዕጡቃት ሓይልታት ሊባኖስ ጎኒ ጎኒ ወታደራት ኣሜሪካ ተዓጂቦም ካብቲ ቦታ ክወፁ ምዃኖም ይሕበር። ወታደራዊ ምትእኻብ ናይቲ ጉጅለ ንምግታእ ኣብ መንጎ እስራኤልን ሊባኖስን ናይ መሬት ዶብ ድርድር ብወግዒ ንምጅማር መምርሒታት ዘቐምጥ እዩ። መርገፂ ኔታንያሁ ኣብ ስምምዕ ዋሽንግተን ዝተዘርዘረ ከፊላዊ ምሰሓብ እኳ እንተሃለወ ቀዳማይ ሚኒስትር ኔታንያሁ ኣብ ዝሃቦ ናይ ቪድዮ መደረ እዚ ንጽልዋ ኢራን ምምካት ዝተዳለወ ዓቢ ዓወት ኮይኑ ከም ዝቐጽል ገሊጹ። ይኹን እምበር እቲ ሰፊሕ ጸጥታዊ ህላወ ክሳብ ህዝቡላ ሙሉእ ዕጥቁ ዘይፈትሐ ክቕጽል ምዃኑ ኣስሚሩሉ። ተወሳኺ ዝርዝራት ወግዓዊ መንግስታዊ ሓድሽ ሓበሬታን ብዛዕባ ዞባዊ ኩነታት ብመንገዲ ሽፋን ሺንህዋ ኔት ናይቲ ፍጻመ ይርከብ። ህዝቡላ ሙሉእ ዕጥቁ ክፈትሕ ክሳብ ሕጂ ድልው ድዩ ዝተፈልጠ ነገር የለን። ብተወሳኺ እስራኤል ግብፂ ኣብ ሲና ብዘጋጠማ ወታደራዊ ምትእኻብ ስክፍታ ገሊፃ። ማዕከናት ዜና እስራኤል ከም ዝሓበሮ እናዓበየ ዝኸይድ ዘሎ ወታደራዊ ዓቕሚ ግብፅን ኣብ ሓውሲ ደሴት ሲናይ ዝካየድ ዘሎ ወታደራዊ ምትእኻብን ኣብ ትካላት ጸጥታ እስራኤል ከቢድ ስክፍታ ከም ዘስዓበ ይዕበር። ብመሰረት ገምገማት ጸጥታ እስራኤል ወታደራዊ ምትእኻብ ግብፂ ካብታ ሃገር ስሩዕ ምክልኻል ዘድልያ ንላዕሊ እዩ። እዚ ድማ ተልኣቢብ ንጥፈታት ካይሮ ብፍሉይ ኣቓልቦ ክትከታተል ክትቆፃፀርን ኣገዲድዋ ኣሎ። ግብፅን እስራኤልን ንዓሰርተታት ዓመታት ጸንሕ ውዕል ሰላም እኳ እንተለዎን ወታደራዊ ምትእኻብ ካይሮ ኣብ ሚዛን ሓይሊ ናይቲ ዞባ ክጸልዎ ይኽእል እዩ ዝብል ስክፍታታት ነቲ ጉዳይ ኣብ እስራኤል ብቐረባ ዝከታተሎ ጉዳይ ገይርዎ ኣሎ። እዚ ወታደራዊ ምክትታል ልምምድ ክልቲአን ሃገራት ብሰንኪ ዞባዊ ዘይምርግጋእን ዘቐየሩ ወታደራዊ ኩነታትን ኣብ ማእከላይ ምብራቕ ሰፊሕ ብድሆታት ኣብ ዘጋጥመሉ ዘሎ እዋን ኣብ ተመሳሳሊ እዋን ድማ ጸጥታ ምውህሃድን ኣብ ዝቕጽለሉ ዘሎ እዋን እዩ። ኣብ ፕሪቶሪያ ዝርከብ ኤምባሲ ኢትዮጵያ መራሕቲ ጸረ ኢሚግሬሽን ደቡብ ኣፍሪቃ ስደተኛታትን ካብቲ ሃገር ንዝወፁ ናይ መወዳእታ ግዜ ገደብ ክውዳእ ኣብ ዝቐርበሉ ዘሎ እዋን ኣብ ልዕሊ እቶም ኣብቲ ሃገር ዝነብሩ ኢትዮጵያውያን ስደተኛታት ዘይሕጋዊ ተግባራትን መጥቃዕትን ክፍጸም ስለ ዝኽእል ኣድላይ ዘበለ ጥንቃቐ ክገብሩ ኣተሓሳሲቡ። እቲ መራሕቲ ጸረ ኢሚግሬሽን ደቡብ ኣፍሪቃ ዘቐመጥዎ ናይ መወዳእታ ግዜ ኣብ ዝመጽእ ሰሙን ዕለት 30 ሰነ 2026 ከም ዘእክል እዩ ተጠቒሱ ዘሎ። ራእይቲ ኣብ ልዕሊ ዘይሕጋውያን ስደተኛታት ጎስጓት ተካይድ ዘላ ማርች ኤንድ ማርች ዝተባህለ ምንቅስቓስ ኣብ ዝሃበቶ መግለጺ እቲ ግዜ ገደብ ኣብ ምውጻእቶም ስደተኛታት ኣብ ቦትኡ ከም ዘሎ ገሊጻ። ኤምባሲ ኢትዮጵያ ኣብ ፕሪቶሪያ ብ25 ሰነ ኣብ ዘውፅኦ መግለጺ ብዛዕባ እታ ሃገር ዝርከቡ ዜጋታት ኢትዮጵያ ኣመልኪቱ ምስ መንግስቲ ኣድላይ ርክባት ይግበር ከም ዘሎ ዓቢሩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ ብኽብሪ ዓድም ዘሰናዩ